ቅዱስ ሕያዋይ ዝኾንካ እግዚኣብሔር ኣቦ ንባርኸካን ነመስግነካን ኣለና። ሎማዓንቲ እውን እግዚኣብሔር ኣቦ ንስኻ ሓሊፍካ ክትጸንሓና ኣብ ኩሉ ነገርና ንጽሊ ኣለና እግዚኣብሔር ኣቦ። ሃሌሉያ። እግዚኣብሔር ኣቦ ንስኻ ክትመላለስ ኣብ ፕሮግራምና ንጽሊ ኣለና። ሃሌሉያ። መንፈስ ቅዱስ እግዚኣብሔር ክትመላለስ እግዚኣብሔር ንዕድመካ። ኩሉ ዘለና እግዚኣብሔር እውን ንዓኻ ኣሕሊፍና ንህብ። ሃሌሉያ። ንስኻ ክትሓልፎ እግዚኣብሔር ኣቦ። ሃሌሉያ። ንዓኻ ዘኽብር፣ ንዓኻ ሓፍ ዘብል ክኸውን እግዚኣብሔር ንጽሊ። ሃሌሉያ። እግዚኣብሔር ንስኻ ጥራሕ ክብሪ ክትወስደሉ ቅዱስ ስሙ ይባረኽ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ። ድርሳናተይ የፈልፍል መዛሙራት፣ ንጎይታ ዘመጉሶ ቃላት። ኣለኒ ዝብሎ ኣብ እግሩ ይድርብዮ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ። ድርሳናተይ የፈልፍል መዛሙራት፣ ንጎይታ ዘመጉሶ ቃላት። ኣለኒ ዝብሎ ኣብ እግሩ ይድርብዮ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ፣ እስውኣሉ ዋጋ ዝተኸፍሎ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ፣ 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 ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ። ከም ቅብኢ ኣብ ኣዕጽምተይ ሰሪጹ ፍቕሩ፣ ይንቅጥቀጥ ኣብ ቅድሚ ክብሩ። የብለይን ካብኡ ኣሕሊፈ ዝርእዮ፣ ዝኸበረ፣ ዝኸበረ ናተይ ህቦ፣ ዝኸበረ፣ ዝኸበረ ናተይ ህቦ፣ ዝኸበረ፣ ዝኸበረ ናተይ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ፣ ክግለጽ ኣብ ዘይከኣል ብርሃን ከቶ፣ ንምድሪ ይዳኒ ይፈርድ ኣሎ። ብሓቂ ኣብ ውሽጢ እዩ ዝደልዮ እሞ፣ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ፣ ብሓቅን መንፈስን ዘድልዮ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። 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 ኣብ ውሽጠይ ዘሎ ኩሉ ንክቡር ስሙ ይባርኽ። ከም ቅብኢ ኣብ ኣዕጽምተይ ሰሪጹ ፍቕሩ፣ ይንቅጥቀጥ ኣብ ቅድሚ ክብሩ። የብለይን ካብኡ ኣሕሊፈ ዝርእዮ፣ ዝኸበረ፣ ዝኸበረ ናተይ ህቦ፣ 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 ዝኸበረ፣ ዝኸበረ ናተይ ህቦ። ክሳብ እርግናይ ትስከመኒ ኣምላኸይ። ይኣምነካ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ክሳብ ሽበት ክሳብ እርግናይ ትስከመኒ ኣምላኸይ። ይኣምነካ ምሉእ ዘመነይ፣ ሓዚልካ ሓንጊርካ ከም ተጓዕዘኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣባ ዝብል ዕጫ መጺኡኒ፣ ኣነ ግሩም ርስቲ በጺሑኒ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። እንታይ እሞ ክብል፣ እንታይ ዘቕርቦ፣ ውዕለትካ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ ዘቕርቦ፣ ውዕለትካ ካብ ዓቕመይ ንላዕሊ ኮይኑ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና እሞ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ኣብ ቅድሜኻ ንቐርብ ኣሎና። ስለ ስምካ ኢልካ እግዚኣብሔር ኣምላኽ ክትዝክረና፣ ምሳና ከተምሲ፣ ህያው መንፈስካ ኣብ ማእከልና ተረኺቡ ክምህረና፣ ናብ ሓቂ ኣቢሉ መንፈስካ ክመርሓና፣ ኣብ ቃልካ ተሰዊሩ ዘሎ ምስጢር ክትገልጸልና፣ ብፍሉይ መገዲ ክትመጸና፣ ብስም ኢየሱስ ክርስቶስ ንጽሊ ኣሎና። ኦ እግዚኣብሔር ኣምላኽ፣ ኣብቲ ቃልካ ተጻሒፉ ከም ዘሎ፣ ሰብ ብሓይሉ ኣይብርትዕን እዩ ተባሂሉ ኣሎ እሞ፣ ኣምላኽ ብሓይልና ከም ዘይንብርትዕ፣ ኦ እግዚኣብሔር ኣምላኽና፣ ብኣኻ ጥራይ ከም እንብርትዕ ንኣምን ኣለና እሞ፣ ጎይታይ፣ ብርታዔኻ ሃበና፣ ሓይልኻ ሃበና፣ ጸጋኻ ሃበና፣ ምሳና ኹን። እዛ ምሸት እዚኣ እግዚኣብሔር ኣምላኽና ብህላውነትካ ዝመላእካያ ምሸት፣ ንስኻ ትዛረበላ፣ ንውሽጥና ተስምዓላ ምሸት ትኹን። ስለ ዝሃብካና፣ ስለዚ ምሸት እዚ ተመስገን፣ ምሳና ስለ ዘለኻ ተባረኽ። ብሽም የሱስ፣ ኣሜን። ክብሪ ንእግዚኣብሔር ይኹን። እግዚኣብሔር ይባርኽኩም ደቅና፣ ብኣምልኾ ትመርሑና ዝጸናሕኩም፣ እግዚኣብሔር ይባርኽኩም። ናብቲ ትምህርትና ክንከይድ ኢና። ኩልኹም ኣብ ውሽጢ ቤቱ ዘለኹም፣ ብመስመር እውን ትከታተሉ ዘለኹም እግዚኣብሔር ይባርኽኩም። ከመይ ቀኒኹም? ደሓን ዶ ቀኒኹም? ሰላምን ደሓንን ቀኒኹም ክትኮኑ ብኣምላኽ እሙንቶይ ዓቢ እዩ። እግዚኣብሔር ይመስገን። ኣብ ግብረ ሃዋርያት ምዕራፍ 18 ኢና ዘለና ሎሚ። ኣምላኽ ፍቓዱ ይኹን፣ ነታ ምዕራፍ ክንውድኣ ኢና። ኣብ ጥቕሲ 22 ኢና በጺሕና። ካብ ጥቕሲ 22 ኣትሒዝና ክሳዕ ጥቕሲ 28 ዘሎ ሎሚ ክንውድኦ ኢና። ኣብ ዝሓለፈ ጳውሎስ ኣገልግሎቱ ኣብ ቆሮንቶስ ወዲኡ፣ ንድሕሪት ገጹ ናብ የሩሳሌም ክምለስ ከሎ፣ ካብ ቆሮንቶስ ናብ ኤፌሶን ኣብ ንእሽተይ እስያ ከም ዝመጸ፣ ካብ ግሪኽ ማለት እዩ። ካብ ንእሽተይ እስያ ኸኣ ጉዕዝኡ ናብ የሩሳሌም ኣቢሉ ከም ዘቕንዐ፣ ኣብቲ ካልኣይ ሃዋርያዊ ጉዕዝኡ ኣብ ናይ መደምደምታ በጺሑ ከም ዘሎ፣ ኣብቲ ናይ መወዳእታ ኢና ርኢና ማለት እዩ። ጉዕዝኡ ቀጺሉ ኣብቲ ኤፌሶን ንጵርስቅላን ኣኪላስን ዝተባህሉ ኣብ ቆሮንቶስ ምስኡ ዝነበሩ መገላግልቱ፣ ንጳውሎስ ዘፍቅርዎ፣ ህይወቶም ክሳዕ ዘሕልፉ ዝፈትውዎ፣ ኣብ ኩሉ ኣገልግሎቱ ኣብ ጎኑ ደው ኢሎም ዝድግፍዎ ኣገልገልቲ እዮም ነይሮም፣ እዞም ሰብኣይን ሰበይትን ጵርስቅላን ኣኪላስን ዝበሃሉ። ስለዚ ምስኡ እቲ ባሕሪ ኣጌና ሰጊሮም ናብ ንእሽተይ እስያ፣ ናብ ኤፌሶን መጺኦም። ኣብ ኤፌሶን ምስ በጽሑ፣ ጵርስቅላን ኣኪላስን ኣብ ኤፌሶን ተሪፎም፣ ሃዋርያ ጳውሎስ ግና መብጽዓ ስለ ዝነበሮ፣ መብጽዕኡ ኣብ የሩሳሌም ክፍጽም፣ በቲ በዓላት 50፣ በቲ በዓል ፋስጋ ዝበዓለሉ ግዜ ኣብ የሩሳሌም በጺሑ፣ እቲ ንኣምላኽ ንምምስጋን ዝኣተዎ መብጽዓ ንእግዚኣብሔር ከመስግን ኣብ የሩሳሌም ክኸይድ ክግስግስ ከሎ ኢና ንርኢ ማለት እዩ። ኣብ ጥቕሲ 22 ሃዋርያ ጳውሎስ ካብ ኤፌሶን ተበጊሱ እናኸደ ኣብ ቂሳርያ ኣብ ምድሪ እስራኤል ከም ዝበጽሐ ይነግረና። ከምዚ ኢሉ፣ ኣብ ቂሳርያ በጽሐ። ካብኣ ደይቡ ንማሕበር ሰላም ምስ በለ፣ ናብ ኣንጾክያ ወረደ ኢሉ ቅዱስ ሉቃስ ኣሕጽር ኣቢሉ እቲ ዛንታ የዘንትወልና። ኣብዚ ጥቕሲ 22 የሩሳሌም ዝብል ቃል ተጠቒሱ ኣይንረክብን ኢና። ብዘበልኩ ቢለ የሩሳሌም ክበጽሕ እየ ኢሉ ኣብ የሩሳሌም በጽሐ ዝብል ኣይነንብብን ኢና። ግን ኣብዚ ብዘገርም ኣብ ኢየሩሳሌም ከም ዝበጽሐ ገሊጹ ከም ዘሎ ክንሪኦ ኢና። ኣብቲ ቃል እንተ ደኣ ርኢና፣ ቅርብ ኢልና እንተ ርኢናዮ፣ እዚ ጥቕሲ 22 ካብኡ ደይቡ ዝብል ሓረግ ኣሎ። ካብኡ ወይ ካብኣ ደይቡ፣ ካብ ቂሳርያ ደይቡ፣ ካብኣ ደይቡ ይብል። መሊሱ ኸኣ ናብ ኣንጾኪያ ወረደ ኸኣ ይብል። ደየበ፣ ወረደ ዝብል ክልተ ቃል ኣብኡ ንረክብ ኢና። እዚ ካብኡ ደየበ ዝብል ሓረግ ናብ ኢየሩሳሌም ከም ዝደየበ ዝነግር ወይ ዝሕብር ሓረግ እዩ። ምኽንያቱ ቂሳርያ ኣብ ገምገም ባሕሪ ኣብ ለጠቕ ዝበለ ቦታ ኣብ ሃገር እስራኤል እትርከብ ግዝኣት ሮም ዝኾነት፣ ብዙሓት ወተሃደራት ሮም ከኣ ዝነብርዋ ዝነበሩ ከተማ እያ። እታ ቤት መቕደስ ተሃኒጻትላ ዝነበረት ኢየሩሳሌም ድማ ኣብ ከረን ጽዮን ኣብ በሪኽ ቦታ እያ ዝነበረት። ናብ ኢየሩሳሌም ናብታ ቤት መቕደስ ዝኸይድ ሰብ ድማ ካብኣ ደይቡ ይብልዎ ነበሩ። ካብ ኢየሩሳሌም ነቒሉ ናብ ካልእ ቦታ ንዝኸይድ ድማ ካብኣ ወሪዱ ይብሉ ነበሩ። ስለዚ እቲ ኣብ ቂሳርያ በጽሐ፣ ካብኣ ደይቡ ንማሕበር ሰላም ምስ በለ ድማ ናብ ኣንጾኪያ ወረደ ዝብል ሓረግ፣ ሃዋርያ ጳውሎስ ካብ ቂሳርያ ናብ ከረን ጽዮን፣ ናብታ ኣብ ከረን ጽዮን ዝነበረት ቤት መቕደስ ናብ ኢየሩሳሌም ከም ዝደየበ እሞ፣ ኣብኡ ኸኣ ነቲ መብጽዓኡ ከም ዝፈጸመን፣ ብድሕሪኡ ድማ ነታ ኣብ ኢየሩሳሌም ዝነበረት ማሕበር ጐይታ ሰላም ከም ዝበለን እዩ ኣብዚ ጥቕሲ 22 ዝነግረና ዘሎ ማለት። ስለዚ ካብ ቂሳርያ ናብ ኢየሩሳሌም ከም ዝኸደ፣ ኣብ ኢየሩሳሌም መብጽዕኡ ከም ዝፈጸመ ኣብዚ ዛንታ ኣየዘንተዎን። ሉቃስ ኣብኡ ከሎ ብድብድቡ ነጊሩና ሓሊፉ ኣሎ። ካብቲ ክንከታተሎ ዝጸናሕና ግና ካብ ቂሳርያ ናብ ኢየሩሳሌም ምስ ከደ፣ ኣብ ኢየሩሳሌም መብጽዕኡ ምስ ፈጸመ፣ እቲ መብጽዕኡ እንታይ ከም ዝነበረ፣ ርእሱ ተላጽዩ፣ ጸጉሩ ሒዙ እዩ መጺኡ ዘሎ ናብ ኢየሩሳሌም። ከምቲ ስርዓት ብሉይ ኪዳን ከኣ ነቲ ጸጉሩ ኣብ ቤት መቕደስ ከይዱ ከም ዝወፈዮ፣ ብሓዊ እውን ከም ዝነድድ ጸጉሪ፣ ኣብቲ ታሪኽ ናይ ብሉይ ኪዳን ከም እንፈልጦ፣ እቲ መብጽዓ ብኡ መገዲ ከም እተኸናወነ ዘጠራጥር ነገር የብሉን። መብጽዕኡ ምስ ፈጸመ፣ ኣብ ኢየሩሳሌም ከኣ እታ በኹሪ ማሕበር፣ እታ ማሕበር ሃዋርያት ኣብኡ እያ ነይራ። ናብታ ቤተ ክርስቲያን፣ ናብታ ማሕበር ናይ ኢየሩሳሌም ከይዱ ኸኣ ነቶም ኣብኡ ዝነበሩ ኣሕዋት ሰላም ከም ዝበሎም፣ ምስኦም ግዜ ከም ዝወሰደ ኣብኡ ክነግረና ከሎ፣ ኣብ ቂሳርያ በጽሐ፣ ኣብኡ ደየበ፣ ኣብ እስራኤል፣ ኣብ ኢየሩሳሌም ማለት እዩ። ንማሕበር ከኣ ሰላም ምስ በለ ይብለና። ኣብኡ ኣብታ ማሕበር ሰላም ኢልዎም ምስኦም ከም ዝጸንሐ፣ ድሕሪኡ ምስኦም ጸኒሑ ድማ ብኡ ንብኡ ቀጺሉ ናብ ኣንጾኪያ ናይ ሶርያ፣ ናብታ ካልእ ማሕበር ከም ዝኸደ፣ ከም ዝወረደ እዩ ዝነግረና። ስለዚ ካብ ኢየሩሳሌም ክወጹ ከለዉ ወረዱ ይበሃል። ንኢየሩሳሌም ናብታ ቤት መቕደስ ክኸዱ ከለዉ ኸኣ ደየቡ እናበሉ ይገልጽዎ ከም ዝነበሩ ክንሕዞ ይደሊ። ስለዚ እቲ ኣብ ቂሳርያ በጽሐ፣ ካብኣ ደይቡ ንማሕበር ሰላም ምስ በለ ናብ ኣንጾኪያ ወረደ ዝብል ሓረግ፣ ጳውሎስ ካብ ቂሳርያ ናብታ ኣብ ከረን ጽዮን ዝነበረት ቤት መቕደስ ናብ ኢየሩሳሌም ከም ዝደየበ እሞ፣ ኣብኣ ኸኣ ነቲ መብጽዕኡ ከም ዝፈጸመን ብድሕሪኡ ድማ ነታ ኣብ ኢየሩሳሌም ዝነበረት ማሕበር ጐይታ ሰላም ከም ዝበለት እዩ ኣብዚ ዝነግረና። ብድሕሪ እዚ ንኢየሩሳሌም ሓዲጉ ናብታ ቀዳማይን ካልኣይን ጉዕዞኡ ክፍጽም እተበገሰላ ማሕበር ኣንጾኪያ ናይ ሶርያ ከም ዝወረደ እዩ ቅዱስ ሉቃስ ኣብዚ ጽሑፍ እዚ ዘፍልጠና። እዛ ኣንጾኪያ ትበሃል ማሕበር ኣብ ሶርያ ትርከብ፣ ካብተን ቀዳሞት ማሕበር ኣህዛብ ኩሎም እቶም ሄሌኒስቲክ ጁ ዝኾኑ ተዛሪብናሉ ኣሎና። ኣብ መጀመርያ ኸዓ ኣብዚ ካልኣይ ክፋል ኣብ ምዕራፍ 13 ኣጸቢቕና ከመይ ዝበለት ማሕበር ከም ዝነበረት ተዛሪብናሉ ኣሎና። ብጣዕሚ ብርትዕቲ። ሃዋርያ ጳውሎስ ምስ ባርናባስ ኮይኖም ዘገልገልዋን ዝሃነጽዋን ማሕበር እያ። ካብዛ ማሕበር እዚኣ ኸዓ እዮም እቲ መጀመርያ ጉዕዞኦም ኣብዛ ማሕበር እዚኣ እዮም ጀሚሮሞ። መንፈስ ቅዱስ እናጸለዩ ከለዉ ነቲ ዝጸዋዕክዎም ጽዋዓ ፍለዩለይ ኢሉ ምስ ተዛረበ ጳውሎስን በርናባስን ንሃዋርያዊ ኣገልግሎቶም ክገብሩ ኣብዛ ማሕበር እዚኣ እዮም ተፈልዮም ኣብ ኣንጾኪያ። ካብዚኣ ተበጊሶም እቲ ቀዳማይ ጉዕዞኦም ምስ ባርናባስ ኣብ ምዕራፍ 13ን ኣብ ምዕራፍ 14ን ርኢናዮ ኣሎና። ጉዕዞኦም ወንጌል እናመስከሩ በቲ ዘገልግልዎ ዝነበሩ ኣገልግሎት ብዙሓት ክምለሱ፣ ብዙሓት ንጎይታ ክቕበልዎ ከለዉ፣ ንሳቶም ድማ ብዙሕ ሓሳረ መከራን ስደትን እናጸገቡ ቀዳማይ ጉዕዞኦም ወዲኦም ከም ዝተመልሱ ናብዛ ኣንጾኪያ ትበሃል ዝለኣኸቶም ማሕበር ከም ዝተመልሱ ርኢና ኣለና። ካልኣይ ሳዕ ከኣ ካብዛ ማሕበር እዚኣ፣ ካብ ማሕበር ኣንጾኪያ ኣብ ምዕራፍ 15 ካብ ጥቕሲ 40 ጀሚርና ከነንብብ ከለና፣ ካልኣይ ጉዕዞ ሃዋርያ ጳውሎስ፣ እቲ ሃዋርያዊ ጉዕዞ ካብዚኣ ጀሚሩ። ኣብዚ ካልኣይ ጉዕዞ ምስ ባርናባስ ዘይኮነ ምስ ሲላስ ኮይኑ እዩ ነዚ ካልኣይ ጉዕዞ ጀሚርዎ። ኣብዚ ካልኣይ ጉዕዞ ሉቃስ ምስኦም ነይሩ፣ ጢሞቴዎስ ምስኦም ነይሩ። ብሓንሳእ ኮይኖም ነቲ ኣገልግሎት ከም ዝገበርዎ እቲ ካልኣይ ጉዕዞ ንርኢ ኣለና። ሕጂ ኣብቲ ምዝዛም ናይ መወዳእታ ናይ ካልኣይ ጉዕዞኡ ሃዋርያዊ ኣገልግሎቱ ዝውድኣሉ እሞ ተመሊሱ ኸዓ ናብ ኣንጾኪያ ንሳልሳይ ግዜ ይመጽእ ከም ዘሎ፣ ካብዛ ኣንጾኪያ ትበሃል ማሕበር ከኣ እንደገና ተመሊሱ ናብ ካልእ ንሳልሳይ ጉዕዞኡ ክፍጽም ከም ዝኸይድ ኢና ክንርኢ ማለት እዩ። ስለዚ ኣብዛ ኣንጾኪያ ይመጽእ፣ እዚኣ ኣደ ዝኾነት ማሕበር፣ ለኣኺቱ ዝኾነት፣ ኣገልጊሉ ኩሉ ገይሩ ምስ መጸ ኣብዛ ማሕበር እዚኣ፣ ኣብታ ኣደ ዝኾነት፣ ኣብታ ዝለኣኸቶ፣ ጸልያ ዘፋነወቶ፣ መንፈስ ቅዱስ ተዛሪቡ ዝለኣኾ ቦታ ኣብኣ እናመጸ ብዛዕባ ኣገልግሎቱ ጸብጻብ ይህብ ከም ዝነበረ ኢና እንርኢ ማለት እዩ። ክብሪ ንኣምላኽ ይኹን። ኣብ ኣንጾኪያ ብምምላስ ነቲ ካልኣይ ሃዋርያዊ ጉዕዞኡ ዛዘሞ። ሃዋርያ ጳውሎስ ነቲ እጹብን ድንቅን ነቶም ኣብ ጸልማትን ድነሞትን ዘለዉ ድማ ብርሃን ዝኾነ ወንጌል ጎይታናን መድሓኒናን የሱስ ክርስቶስ ኣብ ኩሉ መታን ከብጽሕ ዝነበሮ ቅንኣት ዘይተኣደነ እዩ ዝነበረ። ሃዋርያ ጳውሎስ ኣብተን ዝሓለፋ ቀዳመይትን ካልኣይትን ሃዋርያ ጉዕዞኡ ንወንጌል ኣብ ጥፉኣት ምእንቲ ከብጽሕ ኢሉ ዝኸፈሎ ዋጋ ብኸፊል እዩ ኣብዚ ተጻሒፉልና ዘሎ። ኣዝዩ ዘስደምም መከራ እዩ ሃዋርያ ጳውሎስ ሓሊፉ ስለ ወንጌል፣ ስለ ክርስቶስ ኢሉ። እቲ ምእንቲ ወንጌል ዝኸፈሎ ዋጋ ኣዝዩ፣ ኣዝዩ ከቢድን መሪርን እዩ ዝነበረ። ስለዚ ወንጌል ብኸምኡ ብቐሊሉ ኣይኮነን ኣባና ዝበጽሐ። ብዙሓት ዋጋ ከፊሎም፣ ብዙሓት ህይወቶም ከፊሎም፣ ብዙሓት እዚ ዘይበሃል፣ ንእምሮኻ ክትሓስቦ ዘጨንቐካ ዓይነት መከራ ረኺቦም ስለ ወንጌል እዩ እቲ ወንጌል ተዓቂቡ ናብቲ ዝመጽእ ወለዶ፣ ካብቲ ሓደ ወለዶ ናብቲ ሓደ ወለዶ እናሰገረ ኣባና በጺሑ ዘሎ። ስለዚ ኣኽቢርና ክንሕዞን ተጠንቂቕና ክንሕዞን ኣሰር ኣቦታት፣ እቶም ሰማእታት ኣሰር ኣቦታት፣ እቶም ብሓይሊ ነቲ ቃል ኣምላኽ ዘገልገሉ ኣሰሮም ክንስዕብ እዩ ዝግባእ። ኣብዚ ዝሓለፈ ግዜ ብዛዕባ ታሪኽ ቤተ ክርስቲያን ከንብብ ከለኹ ብጣዕሚ ዝገረመኒ እቶም ኣቦታት እምነት ዝኸፈልዎ ዋጋ፣ ገሊኦም ብካትራመ ተለቕሊቖም፣ መብራህቲ ናይ ምርኢት ዝረኣየሉ ቦታ ብህይወቶም ከለዉ፣ ከምዚ ሽግ እተንድዶ ሽግ ኮይኖም እናነደዱ መብራህቲ ይገብርዎም ነይሮም። በዓል ኔሮ ብኣራዊት ከም ዝብልዑ ይገብርዎም ነይሮም፣ እምነትኩም ክሓዱ እናበሉ። ነቲ ዝኣመንዎ ጎይታ ክኽሕዱ፣ ነቲ ዝሓዝዎ ወንጌል ናይ ጎይታ ክድርብዩ፣ ብብዙሕ እዚ ብዘይበሃል ዘይተኣደነ ዘስካሕክሕ ኣእዳዎም ይቖርጽዎም፣ ኣእጋሮም ይቖርጽዎም፣ ምስ ኣንበሳን ምስ ነብርን ምስ ጉርጉራት ኣኻልብን ምስኣቶም ክገጥሙ ይገብርዎም እሞ ይስሕቅዎም፣ መሰሓቒ ይገብርዎም። እምነቶም ስለ ዘይከሓዱ ኣብ እስር ቤት ብጥሜት፣ ብዕርቃን፣ ብስእነት ስለ ወንጌል ኢሎም ዝኸፈልዎ ዋጋ ክተንብብ ከለኻ ንርእስኻ ክትምንን ይገብረካ። መን እዩ ደኣ፣ ኣነ ደኣ እንታይ እየ ክትብል ዝገብረካ ነገር ኮይኑ ኢኻ ትረኽቦ። ስለዚ ሃዋርያ ጳውሎስ ኣብ ዝሓለፈ ዝረኣናዮ ቀዳማይን ካልኣይን ጉዕዝኡ ነቲ ወንጌል፣ ብርሃን ወንጌል ኣብ ኩሎም ጥፉኣት ምእንቲ ክበጽሕ ኢሉ ዝኸፈሎ ዋጋ ኣዝዩ ኣዝዩ ከቢድ ዋጋ ከም ዝኾነ ከነስተውዕለሉ ይግባእ። ሃዋርያ ጳውሎስ ግና እቲ ብጎይታ ሓንሳእ እተዋህቦ ሕድሪ፣ ሕድሪ ወንጌል፣ ሕድሪ እዩ ተዋሂብዎ፣ ካብ ጎይታ እዩ ተቐቢልዎ ደጋጊሙ። እዚ ወንጌል እዚ ብቕዲ ሰብ ዝመጸ ኣይኮነን፣ ካብ ሰብ ኣይተቐበልክዎን፣ ካብ ጎይታ እየ ተቐቢለዮ። ምኽሪ ሰብ ኣይሰማዕኩን፣ ካብ እግዚኣብሔር ሰሚዐ ዝዛረብ ዘለኹ እናበለ ተዛሪቡ ኣሎ። ጎይታ ሕድሪ ሂብዎ። እዚ ወንጌል እዚ ኬድካ ንኹሎም ኣህዛብ ንገሮም ኢሉ ዝሃቦ ሕድሪ፣ ነዛ ሕድሪ እዚኣ ንምፍጻም ንኻልኢት እኳ እንተኾነ ዕረፍቲ ከዕርፍ ከይበለ ብጸጋ ኣምላኽ እናተደገፈ ብኹሉ ሓይሉ መስዋእቲ ኮይኑ እዩ ነቲ ብጎይታ የሱስ ዝተዋህቦ ሕድሪ ዝፈጸመ። ይነግረና እዩ ጳውሎስ ኣብ መወዳእታ ኣብቲ ህይወቱ ክትሓልፍ ግዜኡ ምስ ኣኸለ ነቲ ናይ መንፈስ ናይ እምነት ወዱ ዝኾነ ጢሞቴዎስ ክጽሕፈሉ ከሎ፣ ኣነ ሕጂ ስዋእ ኣለኹ፣ መዓልቲ ምስንባተይ ኣኺላ እያ፣ ኣነ ንእምነት ሓልየ ነቲ እተዋህበኒ ሕድሪ ፈጺመ፣ ነቲ ካብ ጎይታ ተዳልዩለይ ዘሎ ኣኽሊል ክቕበል ይኸይድ ኣለኹ ኢሉ ሕድሩ ከም ዝፈጸመ፣ እምነት ሓልዩ ክሳዕ መወዳእታ ከም ዝጎየየ፣ ኣብ መወዳእታ ኸኣ ኣብ ግዜ ኔሮ ኣብ ሮማ ብሰይፊ ተቐንጺሉ ከም ዝሞተ ኢና ንርኢ ማለት እዩ። ሕድሪ እተዋህቦ ሕድሪ ኣጽኒዑ ዝሓዘ እዩ። ሕድሪ ኣጽኒዕካ ምሓዝ እቲ ዝዓበየ ኣብ ናይ እምነት ነገር፣ እቲ እምነትካ ኣጽኒዕካ ምሓዝ፣ እቲ ጎይታ ክትገብሮ ዝሃበካ ክሳዕ ናብኡ ትኸይድ፣ ኣኽሊልካ ካብኡ ክሳዕ ትቕበል ጸኒዕካ፣ እቲ ከባቢኻ ዝብለካ ብዘየገድስ፣ እቲ ዝዓፍር ማዕበላት ኩሉ ብዘየገድስ፣ እትሰምዖ ነገራት ብዘየገድስ፣ ነቲ እተዋህበካ ሕድሪ ክሳዕ መወዳእታ ኣጽኒዕካ ክትሕዝ እዩ ዝግባእ ማለት። እቶም ኣቦታት ከምኡ ገይሮም ሓሊፎም እዮም እቲ እምነት ናባና ክበጽሕ ዝገበርዎ እሞ፣ ንሕና ድማ ኣብዚ ዘመን እዚ ነቲ እተዋህበና ሕድሪ እሙናት ኮይንና ክንርከብ ይግባኣና እዩ። ሃዋርያ ጳውሎስ ኣብታ ኣደ ዝኾነት ማሕበሩ፣ ማሕበር ኣንጾክያ ምስ በጽሐ፣ ኣብኣ ሓያለ መዓልቲ ምስ ቀነየ፣ ነቶም ኣብኣ ዝነበሩ ኣሕዋት ድማ ብቓል ኣምላኽ እናመሃረን እናመዓደን ምስ ኣጽንዖም፣ እቲ እተረፈ ዕይኡ ምእንቲ ክምልእን ክዓምምን ኢሉ፣ ካብ ኣንጾክያ ነቒሉ ናብተን ወንጌል ቅድም ዝሰበኸለንን ዘይሰበኸለንን ዓድታት ንምብጻሕ ክብገስ ከሎ ኢና ንርኢ። ነቲ ወንጌል ኣብተን ቦታታት ከብጽሕ ኢሉ ድማ ሕጂ ንሳልሳይ ግዜ ነቲ ሃዋርያዊ ጉዕዝኡ ጀመሮ። ኣብ ጥቕሲ 23 ምስ ከድና፣ ሓያሎ መዓልቲ ኣብኣ ምስ ቀነየ፣ ኣብ ኣንጾክያ ማለት እዩ፣ ካብኣ ተበጊሱ ንኹሎም ደቂ መዛሙርቲ እናጽንዐ ኣብ ሃገር ገላትያን ፍርግያን በብታራ ዞረ ይብለና። ሕጂ ተበጊሱ ኸይዱ ናብ ገላትያን ናብ ፍርግያን፣ ናብ ፍርግያን ናብ ገላትያን እናተመላለሰ ነቶም ኣብኡ ዝነበሩ ኣመንቲ ብቓል ኣምላኽ እናጽንዐ መገዱ ከም ዝጀመረ ይነግረና። ካብዚ እናቐጸለ እዩ ክኸይድ ማለት እዩ። ቅዱስ ሉቃስ ነዚ ሳልሳይ ሃዋርያዊ ጉዕዞ ጳውሎስ ምዝንታው ኣወንዚፉ ብዛዕባ እቲ ኣብ ከተማ ኤፌሶን ዝተኸስተ ሓድሽ ነገር እዩ ኸዘንቱ ጀሚሩ። ሕጂ ኸዘንቱ ጸኒሑ ብዛዕባ ጳውሎስ ኣብ ፍርግያን ኣብ ገላትያን ይመላለስ ከም ዘሎ ካብ ኣንጾኪያ ምስ ነገረ፣ ንዕኡ እቲ ዛንታ ክቕጽለልና እናተጸበናዮ ከለና ካልእ ሓድሽ ዛንታ ኣብ መንጎ ኣእትዩ ተዛሪቡ ኣሎ። ነቲ ዛንታ ኣወንዝፍ ኣቢሉ ኣብ ከተማ ኤፌሶን ኣብቲ ጵርስቅላን ኣኪላስን ዘለውዎ፣ ጵርስቅላን ኣኪላስን ካብኡ ዝሓደጎም ሓደ ዓቢ ነገር ኣብ ኤፌሶን ስለ ዝኾነ ብዛዕባኡ ከዘንትወልና፣ እንታይ ከም ዝኾነ ክነግረና ከሎ ኸኣ ኣብ ኤፌሶን ለውጢ እቲ ኣጵሎስ ዝበሃል ብጽሑፋት ሊቅ ዝኾነ ሰብኣይ ብኸመይ እቲ ለውጢ ናቱ ከም እተፈጸመ ዘርዚሩ ኣብኡ ከዘንቱ እዩ ጀሚሩ። እቲ ኣብ ከተማ ኤፌሶን ዝኾነ ምልዋጥ እቲ ሊቅ ኣጵሎስ ድማ ከምዚ ዝስዕብ ገይሩ ኣዘንትይዎ። እንሆ ብጥቕሲ 24 ምስ ወረድና ካብኡ ጀሚሩ ከምዚ ይብለና ስጋዕ ጥቕሲ 28። ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከኣ ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክንሱ ዝፈልጥሲ ብመንፈስ ሞይቁ ብዛዕባ ናይ የሱስ ይነግርን ኣጸቢቑ እውን ይምህርን ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስቅላን ኣኪላስን ምስ ሰምዕዎ ኸኣ ወሲዶም መገዲ እግዚኣብሔር፣ መገዲ ኣምላኽ ኣጸቢቖም ኣረድእዎ። ናብ ኣንጾኪያ ክሓልፍ እንተደለየ፣ እቶም ኣሕዋት ኣጸናንዕዎ፣ ነቶም ደቂ መዛሙርቲ ድማ ክቕበልዎ ጸሓፍሎም። ናብ ኣካያ፣ ኣንጾኪያ ኢለ ኣለኹ፣ ጥቕሲ 27፣ ናብ ኣካያ ክሓልፍ እንተደለየ፣ እቶም ኣሕዋት ኣጸናንዕዎ፣ ነቶም ደቂ መዛሙርቲ ድማ ክቕበልዎ ጸሓፍሎም። ኣብኣ ምስ በጽሐ ኸኣ፣ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። የሱስ ንሱ ክርስቶስ ምዃኑ ብጽሑፍ እናርኣየ፣ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ ኢሉ ናይ ጳውሎስ ዛንታ ግድፍ ኣቢሉ፣ ሕጂ ናብ ኣጵሎስ ዝተባህለ ሰብኣይ፣ ኣይሁዳዊ ሰብኣይ፣ ምሁር ናይ ጽሑፍ፣ ብጥምቀት ዮሃንስ ዝኣምን፣ ብዛዕባ ክርስቶስ ከኣ በቲ ዝሰምዖ ሞይቁ ዝዛረብ ዝነበረ ሰብኣይ ኣብኡ ገጹ ከይዱ ብዛዕባኡ ከዘንቱ እዩ ጀሚሩ። ቅዱስ ሉቃስ ንኣጵሎስ መን ምዃኑ ከላልየና ከሎ፣ ሓደ ሊቅ ኣጵሎስ ዝስሙ ኣይሁዳዊ፣ በዓል እስክንድርያ፣ ብጽሑፋት ከኣ ስልጡን ሰብኣይ ኢሉ የላልየና። ስለዚ ኣጵሎስ ካብ እስክንድርያ እትበሃል ዓዲ ምዃኑ የፍልጠና። እዛ እስክንድርያ እትበሃል ከኣ ኣብ ግብጺ ኣብ ጥቓ ኒል ወይ ናይል እትርከብ ዝነበረት ዓዲ እያ። ወዲ ግብጺ እዩ ማለት እዩ። ኣይሁዳዊ ኮይኑ ኣብ ደገ ካብ የሩሳሌም ካብ እስራኤል ወጻኢ ዝዓበየ ሰብኣይ እዩ። እዛ እስክንድርያ እትበሃል ዓዲ ድማ ብዙሓት ኣይሁዳውያን ተሰዲዶም ይነብሩላ ዝነበሩ ዓዲ እያ። በቲ ቀደም ዘመን እዛ እስክንድርያ እትበሃል ከተማ ማእከል ፍልጠት ስነ መለኮት ኣይሁድ እያ ዝነበረት። ብዙሕ ምርምር ዝካየደላ፣ ብዙሕ ጽሑፋት ተዓቂቡላ ዝነበረ፣ ብዙሓት መምሃራን ዝነበርዋ ዓዲ እያ። ኣጵሎስ ድማ ምንም እኳ ካብ እስራኤል ወጻኢ ዝዓበየ ሰብ እንተኾነ፣ ኣብ እስክንድርያ ኣብ ማእከል እቶም ጽሑፋት ዝሓዙ ኣይሁድ ስለ ዝዓበየ፣ ኩሉ ልምድን እምነትን ባህልን ኣይሁድ እናተማህረ እዩ ዓብዩ። ኣጵሎስ ብጽሑፋት ብሉይ ኪዳን ኣዝዩ ስልጡን ሰብኣይ እዩ ዝነበረ። ብጣዕሚ ዘገርም እዩ። እዚ ስልጡን ዝብል ቃል ካብቲ ዱናቶስ ዝብል ናይ ግሪክ ቃል ተተርጎመ እዩ። እዚ ዱናቶስ ከዓ ወይ ዱናሚስ ወይ ዳይናማይት ዝበሃል ማለት እዩ። ከምዚ ዝፍንጀር፣ ኣኻውሕ ዝሰብር፣ ኣኽራናት ከተፍርሶም ምስ ደለኻ ሚና እንብሎ ማለት እዩ። ፈንቂሉ ዘፍርስ ዓይነት ዳይናማይት። ስለዚ ከምኡ ዓይነት ብጽሑፋት ስልጡን ክብል ከሎ ብጽሑፋት ዳይናማይት፣ በቃ ኣዝዩ ዘደንቕ ዓይነት ምሁር፣ ብጽሑፋት፣ ብፍልጠት እቲ ጽሑፋት ኣዝዩ ኣዝዩ ዝተዓጥቀ ሰብኣይ ከም ዝነበረ እዩ ዝምስክረና። ስልጡን፣ ብጽሑፋት ስልጡን ነበረ ክብለና ከሎ ኣዝዩ ዘገርም ኣገላልጻ ገይሩ እዩ ገሊጽዎ። ካልእ እንታይ ኢልና? ንሱ መገዲ እግዚኣብሔር ተማህረ። ጽሑፋት ብሉይ ኪዳን ከኣ ጸቢቑ ዝፈልጥ፣ ብጽሑፋት ብሉይ ኪዳን ኣዝዩ እተሳሕለ፣ ብፍልጠት ጽሑፋት ከኣ እተዓጥቀ ሊቅ ሰብኣይ ከም ዝነበረ እዩ ሉቃስ ኣላልዩና ምስዚ ሰብኣይ እዚ። ኣብ ርእሲ እዚ ዝበሎ ድማ ኣጵሎስ ክኢላ ዘረባ፣ ኣወዳድቓ ዘረባ ዝፈልጥ ከም ዝነበረ፣ ጽዒዱ በቲ ጽሑፋት ዝምጉት፣ ዘይርታዕ ብርቱዕ መምህር ከም ዝነበረ ኢና ንርኢ። ኣብ ጥቕሲ 28 ምስ ከድና፣ ነቶም ምሁራን ኢና፣ ንፈልጥ ኢና ብሉይ ኪዳን ዝብሉ ኣይሁዳውያን ብግልጺ ኣፎም የትሕዞም፣ ይረትዖም ከም ዝነበረ ነጊሩና ኣሎ ኣብ ጥቕሲ 28። ሎሚ ኣብዚ ዘለናዮ ዘመን እዚ ንማሕበረ ኣምላኽ ከም ኣጵሎስ ዝበሉ ብፍልጠት ቃል ኣምላኽ ዕጡቓት ዝኾኑ፣ ጸጋ ኣምላኽ ዝዓዘዘሎም መምሃራን ቅዱሳት ጽሑፋት የድልይዋ ከም ዘለዉ ግሉጽ ኮይኑ ንነፍሲ ወከፍና ይረኣየና እዩ። ብፍላይ ኣብዚ ናህና ሕብረተሰብ እቲ ምእመን ዘለዎ እቲ ቃል ኣምላኽ ኩሉ ከም ዝደለዮ እናተርጎመ፣ ከም ዝደለዮ እናበለ ዝዛረበሉ ዘሎ ሓደ ቅጥዒ መለክዒ ዘይብሉ፣ ኩሉ በብዝመሰሎ ዝምህር፣ በብዝመሰሎ ዝዛረብ ስለ ዝኾነ፣ ዘቕንዕ፣ እቲ ትኽክል ዝኾነ ዝነግር፣ ንኹሉ ኸኣ እተሳሕለ እሞ ከቕንዕ ዝኽእል እግዚኣብሔር ኣብ ማእከልና ከምኦም ከልዕለልና። ነቲ ቃል ኣምላኽ፣ ነቲ ቃል ሓቂ ብቕንዕና ዝመቕሉ ሰባት፣ ዘየመሳምሱ፣ ገጽ ሰብ ዘይርእዩ፣ ወይ ነቲ ዝሰምዕ ህዝቢ ደስ ክብሎ ኢሎም፣ ከምቲ ደስ ዝብሎ ገይሮም ክዛረቡ፣ ነቲ ቃል ኣምላኽ ዝዓጻጽፍዎ ዓይነት ዘይኮነስ፣ ከምቲ ዘለዎ፣ ከምቲ ኮይንዎ ዘሎ፣ ከምቲ ኣምላኽ ዝተዛረቦ፣ ከምቲ እቶም ኣቦታት ነቢያትን ሃዋርያትን ዝተዛረብዎ፣ ከምቲ ዘለዎ ከብጽሕዎ ዝኽእሉ ሰባት እግዚኣብሔር ከልዕል። እንተ ደኣ ብኸምኡ ዓይነት ዘይተሓልዩ ቃል እግዚኣብሔር ኣምላኽ እናኸደት እናኸደት እታ ቤተ ክርስቲያን ነቲ ሓቂ ክትስእኖ ትጅምር እያ። ምስ ሰኣነቶ እቲ ሓቂ ኸኣ ህላውነታ ኣተኣማማኒ ኣይኮነን። እዘን ኩለን ቅድም ዝነበራ ማሕበራት ሕጂ ዘየለዋ፣ ኣብ በዓል ሶርያ ዝነበራ፣ ኣብ እስያ ዝነበራ ማሕበራት፣ ነቲ ትኽክል ዝኾነ ቃል እግዚኣብሔር ኣምላኽ ሓዲገን ኣብ ካልእ ጽውጽዋያት ስለ ዝኸዳ፣ ሕጂ እንተርኢናዮ እቲ ዓድታት ብኻልእ ዓይነት ሃይማኖት፣ ብክርስትና ዘይኮነ ብኻልእ ዓይነት ሃይማኖት ተዓብሊሉ። ክርስትና ዘየለ፣ እታ ቤተ ክርስቲያን ኣዝያ ደኺማ ዘየላ ኮይና ኢና እንረኽባ። ገለ ኣሰር ተረፍ ኣይሰኣኑ ንኾኑ፣ ግና ከምቲ ቅድም ዝነበረቶ እታ ቤተ ክርስቲያን ብሓይሊ ነቲ ወንጌል ትነግረሉ ዝነበረት ቦታ ከማን ኣይመስልን እዩ። በዓል ቱርኪ፣ በዓል ሶርያ፣ በዓል እስያ፣ እዚ ንእሽተይ እስያ ብምሉኡ፣ ኤሮፓ ሕጂ እንተርኢናያ ኩሉ ናይ ወንጌል ደሴት፣ እቲ ወንጌልን ሓይሊ ወንጌልን ዝግለጸሉ ዝነበረ ቦታታት ሕጂ ግና ካልእ ኮይኑ ኢና እንረኽቦ። እንድሕር ብትኽክል ከምቲ ቃል ኣምላኽ ከምቲ ዘለዎ፣ ከምቲ ኮይንዎ ዘሎ ሓቂ፣ ከምቲ ተጻሒፍዎ ዘሎ ብትኽክልን ብቕንዕናን ዘይምቀልን ዘይመሃርን፣ ሰባት ከም ድላዮም ዝጠዋውይዎን ዝዓጻጽፍዎን እንተ ደኣ ኮይኖም፣ ኣብ ቅድሚ ኣምላኽ ቁኑዓት እንተ ዘይኮይኖም፣ ብገጽ ሰብ ረአ ወይ ከኣ ብጥቕሚ ርእሶም ዝኸዱ እንድሕር ኮይኖም፣ at the end of the day እታ ቸርች ናብ ሰከንድ ጀነሬሽን፣ ናብ ሰርድ ጀነሬሽን፣ ናብ ሳልሳይ፣ ናብ ካልኣይ ወለዶ ከይሓለፈት እያ ትቑጸ። ስለዚ ከምዚ ናይ ኣጵሎስ ዝበለ መንፈስ፣ ዕጡቕ፣ ስሑል ሰብኣይ፣ ዘየመሳምስ፣ ነቲ ቃል እግዚኣብሔር ኣጸቢቑ ዝዛረብ፣ ዝረትዕ፣ መወስ ዘለዎ ሰብኣይ፣ ከምኡ ዝዓይነቶም ሰባት እግዚኣብሔር ኣብ ማእከል ህዝብና ከልዕል ክንጽሊ፣ እግዚኣብሔር ከምኡ ክገብረልና፣ እታ ማሕበር ኣምላኽ ካብ ወለዶ ናብ ወለዶ ምስ ምሉእ ሓይላ ምእንቲ ክትቅጽል። ስለዚ እዚ ሰብኣይ እዚ ኣዝዩ ዕጡቕ ሰብኣይ፣ ጸጋ ዝመልአ ሰብኣይ፣ ጸጋ ዝዓዘዘሉ መምህር ናይ ቅዱሳት ጽሑፋት ከም ዝነበረ ናይቲ ብሉይ ኪዳን ንርኢ ኢና። እዚ ኣጵሎስ ዝተባህለ ሰብኣይ ንጎይታ ተቐቢሉ ክርስትያን ከይኮነ ከሎ እዩ ብመንፈስ ሞይቁ ብዛዕባ ክርስቶስ የሱስ ዝሰብኽ ዝነበረ። ኣብ ጥቕሲ 25 ክንርኢ ከለና፣ መገዲ እግዚኣብሔር ምሁር ነበረ ይብለና። ጥምቀት ዮሃንስ ጥራይ ክንሱ ዝፈልጥሲ፣ ብመንፈስ ሞይቁ ብዛዕባ ናይ የሱስ ይነግር፣ ኣጸቢቑ እውን ይምህር ነበረ ይብለና። ኣብ ኤፌሶን ምስ መጸ ማለት እዩ፣ እዚ ኣጵሎስ ዝተባህለ ሊቅ ኣብ ቤት ጸሎት ኣይሁድ ከይዱ ብትብዓት መገዲ እግዚኣብሔርን ብዛዕባ የሱስ ክርስቶስን እዩ ዝምህር ዝነበረ። እቲ መገዲ እግዚኣብሔር ዝብል ሓረግ ኣብዚ ዘሎ ቅርብ ኢልና እንተረኣናዮ፣ ነቲ ኣብ ብሉይ ኪዳን ዘሎ እግዚኣብሔር ንደቂ እስራኤል ክስዕብዎ፣ ክነብርሉ ኢሉ፣ ክመላለስሉ ኢሉ ዝሃቦም መምርሒ ወይ ትእዛዝ እዩ ዘመልክት። እዚ መገዲ እግዚኣብሔር ክብል ከሎ፣ ሕጂ ብዛዕባ ጎይታና የሱስ ክርስቶስ፣ ብዛዕባ ምድሓን፣ ብዛዕባ ወንጌል ዘይኮነስ፣ ኣብ ብሉይ ኪዳን እቶም ደቂ እስራኤል ክመላለስሉ ኢሉ እግዚኣብሔር ዝሃቦም፣ ብትእዛዛቱ ክመላለሱ ዝሃቦም፣ ብሕጋጋቱ ክመላለሱ ዝሃቦም፣ ንኡ ክመላለሱ ከለዉ ብመገዲ እግዚኣብሔር ይመላለሱ ኣለዉ ይበሃል ማለት እዩ። ስለዚ እዚ ሰብኣይ እዚ ኸኣ ብመገዲ እግዚኣብሔር ምሁር ነበረ፣ መገዲ እግዚኣብሔር ከኣ ይምህር ነበረ ክብለና ከሎ፣ ብዛዕባ እቲ ኣብ ብሉይ ኪዳን ከመይ ኢሎም ክመላለሱ ከም ዝግብኦም ዝነግር ዘበለ ኩሉ እዩ ዘመልክት። ኣብነት ክኾነና፣ ኣብ ዘፍጥረት ምዕራፍ 18 ጥቕሲ 19 እንተ ደኣ ኸይድና፣ እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልዉን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎም በለ። መገዲ እግዚኣብሔር ክሕልዉ ዝብል እቲ መገዲ እግዚኣብሔር ኣብኡ ንሪኦ። ኣብ መሳፍንቲ ምዕራፍ 2 ጥቕሲ 22 እውን መገዲ እግዚኣብሔር ክሕልዉ ከም ተዛረቦም ንርኢ። ኣብ ቀዳማይ ሳሙኤል ምዕራፍ 12 ጥቕሲ 33 እውን ከምኡ፣ ኣብ ካልኣይ ነገስት ምዕራፍ 21 ጥቕሲ 22 እውን ብዛዕባ እቲ መገዲ እግዚኣብሔር ተዛሪቡ ኣሎ። ኣብ ምሳሌ ምዕራፍ 10 ጥቕሲ 29 ድማ። ስለዚ ኣጵሎስ መገዲ እግዚኣብሔር ክምህር ከሎ፣ እቲ መትከላት፣ እቲ ፕሪንስፕልስ ኣብ ብሉይ ኪዳን እቶም ደቂ እስራኤል ክስዕብዎ ኢሉ እግዚኣብሔር ዝኣዘዞ ነገር ብዛዕባኡ ይዛረብ ከም ዘሎ ነቕልበሉ። ብተወሳኺ፣ እዚ ኣጵሎስ ዝተባህለ ሰብኣይ ጥምቀት ዮሃንስ ጥራይ ክንሱ ዝፈልጥሲ፣ ናይ ኢየሱስ ይነግር፣ ኣጸቢቑ እውን ይምህር ነበረ። ብዛዕባ እቲ መገዲ እግዚኣብሔር እናመሃረ፣ እንደገና ኸኣ ብዛዕባ የሱስ ክርስቶስ ይምህር ነይሩ። ንየሱስ ክርስቶስ መን ምዃኑ ዝፈልጦ ከፊላዊ ዝኾነ ፍልጠት ከም ዝነበሮ፣ ሙሉእ እቲ ናይ ወንጌል ትምህርቲ ኣይበጽሖን፣ ግን ብዛዕባ የሱስ ክርስቶስ ዝሰምዖ ተኸታሊ ዮሃንስ መጥምቕ ስለ ዝነበረ፣ እተን ዮሃንስ መጥምቕ ብዛዕባ የሱስ ክርስቶስ ዝበለን ዘበላ ኩለን ቀጥ ኣቢሉ ሒዝወን ከም ዝነበረ እዩ ዝነግረና ዘሎ። ክርስትያን ገና ኣይኮነን። የሱስ ክርስቶስ መጺኡ ኣብ መስቀል ተሰቒሉ ከም ዝሞተ፣ ከም ዝተንስአ ኣይፈለጠን ኣሎ። ጥምቀት ዮሃንስ ጥራይ እዩ ዝፈልጥ። ትምህርቲ ዮሃንስ ዝተማሃረ እዩ። ወደ መዝሙር ናይ ዮሃንስ መጥመቕ እዩ ኣጵሎስ። ብመንፈስ ሞይቁ ግና እቲ ዮሃንስ ብዛዕባ የሱስ ክርስቶስ ዝተዛረቦ ዘበለ ኩሉ ክምህር ከም ዝጀመረ ኢና እንርኢ። ቀዳማይ፣ ኣጵሎስ ወደ መዝሙር ዮሃንስ መጥመቕ ከም ዝነበረ ነቕልበሉ። ከምኡ እዩ ዝብል ዘሎ ማለት እዩ። ካልኣይ ድማ ኣጵሎስ ብስብከትን ትምህርትን ዮሃንስ መጥምቕ ኣጸቢቑ እተማሃረን እተረድአን፣ ናይ ዮሃንስ መጥምቕ ትምህርቲ ኣጸቢቑ ዝሓዘ ሰብኣይ ከም ዝነበረ እዩ ኣብዚ ዝነግረና። እቲ ምስክርን ስብከትን ትምህርትን ዮሃንስ መጥምቕ ከኣ እንታይ ከም ዝነበረ ብሓጺሩ ኣብ ወንጌላት ተጻሒፉልና ኣሎ። ዮሃንስ እንታይ ከም ዝመሃረ ኣብ ወንጌል ዮሃንስ ምዕራፍ 1 ካብ ጥቕሲ 26 ጀሚርና ክንሪኦ ከለና፣ ዮሃንስ መጥምቕ እቲ ትምህርቱ ከምዚ ዝመስል እዩ ነይሩ። ዮሃንስ ድማ፣ "ኣነ ብማይ እጥምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድም ዝነበረ ድሕረይ ዝመጽእ ንሱ እዩ። ኣነ ሰረኻ ሳእኑ ንምፍታሕ እኳ ዘይበቅዕ እየ" ኢሉ መለሰ። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ማዕዶ ዮርዳኖስ ኮነ። ንጽብሒቱ ነስተውዕለሉ፣ ዮሃንስ ንየሱስ ናብኡ ክመጽእ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። እቲ ብዛዕባኡ ሓደ ሰብኣይ ብድሕረይ ይመጽእ፣ ንሱ ቅድመይ ነይሩ እዩ እሞ፣ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ረኣየ፣ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትሪኦ ንሱ እዩ ብመንፈስ ቅዱስ ዘጠምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸኣ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ንጽብሒቱ ድማ ዮሃንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ። የሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ ኢሉ ኣብ ወንጌል ዮሃንስ ተጻሒፉልና ኣሎ። ስለዚ ዮሃንስ መን ከም ዝነበረ፣ ትምህርቱ እንታይ ከም ዝነበረ ይነግረና ኣሎ። ብዛዕባ የሱስ ዝመስከሮ፣ ድሕረይ መጺኡ ግና ቅድመይ እዩ ነይሩ። ኣነ ሰረኻ ሳእኑ ክፈትሕ ዘይበቅዕ፣ ንሱ ዓቢ እዩ፣ ኣነ ንእሽተይ እየ ኢሉ። ንሱ መንፈስ ቅዱስ ኣብኡ ክወርድ ርእየ፣ ንሱ ኸኣ እዩ ብመንፈስ ቅዱስ ዘጠምቕ ኢሉ። ወሲኹ ኸኣ ገንሸል እዩ። ዝመውት ዝሕረድ ምዃኑ ኸኣ ገንሸል ኣምላኽ እዩ። እቲ ክሕረድ ክመውት ክስዋእ ዝለኣኾ እግዚኣብሔር ንሱ እዩ እናበለ ከም ዝመስከረ፣ ወዲ ኣምላኽ እዩ፣ ንሱ ወዲ ኣምላኽ እዩ ኢሉ ኣዳዕዲዑ ዮሃንስ መጥምቕ መስኪሩ ኣሎ። እዚ ትምህርቱ እዚ ኸኣ ክሳዕ ሶርያ፣ ክሳዕ ኤፌሶን፣ ደቂ መዛሙርቲ ዮሃንስ መጥምቕ ኣብ ኤፌሶን ነይሮም፣ ደቂ መዛሙርቲ ዮሃንስ መጥምቕ ኣብ እስክንድርያ ኣብ ግብጺ ነይሮም። ኣብ ዝኸድካዮ ቦታ እቲ ትምህርቱ ተላቢዑ ከም ዝነበረ፣ ሰዓብቲ ናይ ዮሃንስ መጥምቕ ኣዝዮም ብዙሓት ከም ዝነበሩ ኢና ንርኢ። ሓደ ካብኣታቶም ከኣ እዩ ኣጵሎስ። ስለዚ ኣጵሎስ ብዛዕባ የሱስ ክርስቶስ ዝተወሰነ ነገር ሰሚዑ ከም ዘሎ ነቕልበሉ፣ ካብ ዮሃንስ ዝተማሃሮ። እንደገና እውን ብዛዕባ ዮሃንስ ዝመሃሮ ኣብ ወንጌል ማቴዎስ ተጻሒፉልና ኣሎ። ማቴዎስ ጸብጻብ ክህብ ከሎ ከምዚ ገይሩ ጽሒፍዎ ኣሎ ኣብ ምዕራፍ 3 ካብ ጥቕሲ 9። ነቶም ኣይሁዳውያን ክዛረቦም ከሎ ዮሃንስ፣ "ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃም ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ሕጂ እኳ ማሕፀ ናብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ክቑረጽ ናብ ሓዊ ድማ ክድርበ እዩ።" ይነግሮም ኣሎ። ከምኡ ከይመስለኩም ከምቲ ናይ ቀደም ኣቦይ ኣብርሃም ኣሎ፣ ኣቦይ ይስሐቅ ኣሎ፣ ኣቦይ ያዕቆብ ኣሎ፣ ንሕና ደቂ ኣብርሃም ኢና ትብልዎ ነገር ኣይኮነን። ካልእ እዩ ዝመጽእ ዘሎ። ሓድሽ ነገር እዩ ዝመጽእ ዘሎ። ሓድሽ ንፋስ እዩ ዝመጽእ ዘሎ። ንንስሓ ዝበቅዕ ፍረ እንተዘይጌርኩምሲ፣ ሕጂ ምኽንያት ኣቦታትኩምሲ እግዚኣብሔር ኣይክሕዘኩምን እዩ፣ ክድርብየኩም እዩ። ክትቁረጹ ኢኹም። ማዕጸ ኣብቲ ጉንዲ ተነቢሩ ኣሎ። ድሕሪ ደጊም ኣቦና ኣብርሃም ብምባል ጽድቂ የለን፣ ኣቦና ኣብርሃም ብምባል ክትዕቀቡ፣ ኣብ እግዚኣብሔር ክትነብሩ ኣይትኽእሉን ኢኹም፣ ክትቁረጹ ኢኹም እዩ። ፐርሰናል ክውስንዎ ዘለዎም ነጊርዎም ማለት እዩ። ደሓር ኣብ ጥቕሲ 11 ክነግር ከሎ፣ ኣነስ ንንስሓ ብማይ ኣጠምቕ ኣለኹ፣ እቲ ድሕረይ ዝመጽእ ግና ካባይ ይሕይል እዩ። ኣነስ ኣሳእኑ ክጸውር እኳ ኣይበቅዕን፣ ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መስአ ኣብ ኢዱ ኣለዎ። ስርናዩ ኣብ ቆፎኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። ሽዑ የሱስ ብዮሃንስ ክጥመቕ ኣብ ገሊላ ናብ ዮርዳኖስ መጸ፣ እናመስከረ ከሎ ማለት እዩ። ዮሃንስ ግና፣ ንኣይ ብኣኻ ምጥማቕ የድልየኒ፣ ንስኻ ዶ ናባይ ትመጽእ ኢሉ ኣበዮ። የሱስ ከኣ፣ ኩሉ ጽድቂ ክንፍጽም ይግብኣና እዩ እሞ፣ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕሪ እዚ ፈቐደሉ። የሱስ ምስ ተጠምቀ፣ ብኡ ብኡ ካብ ማይ ወጸ። እንሆ ኸኣ ሰማያት ተኸፊቱ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምጺ ካብ ሰማይ መጸ። እዚ ኩሉ ምስክር ናይ ዮሃንስ፣ በዓል ዮሃንስ ዝረኣዮ እናመስከረ እናመሃረ እቲ ትምህርቱ ኣብ ኩሉ ክበጽሕ ገይሩ እዩ። ስለዚ ኣጵሎስ ነዚ ኣብ ላዕሊ ጠቒስናዮ ዘሎና ምስክር ዮሃንስ መጥመቕ እዩ ተቐቢልዎን ኣሚንሉን ዝስዕቦን ዝሰብኮን ዝነበረ። ነዚ ካብ ዮሃንስ እተማሃሮ ድማ እዩ ብመንፈስ ሞይቁ ኣብ ከተማ ኤፌሶን ኣብ ቤት ጸሎት ኣይሁድ ዝሰበኾ። ስለዚ ኣጵሎስ እቲ ናብ ምድሓን ዝመርሕ ወንጌል ጎይታናን መድሓኒናን የሱስ ክርስቶስ ብምልኣት እኳ ዘይፈለጦን ዘይተገልጸሉን እንተነበረ፣ ሕጂ ብምልኣት ወንጌል ግን ኣይተገልጸሉን ነበረ ኣጵሎስ። እዚ ሊቅ ሰብኣይ፣ ምሁራት ጽሑፋት ናይ ብሉይ ኪዳን ሰዓቢ ናይ ዮሃንስ መጥመቕ ዝነበረ፣ ብዛዕባ የሱስ ክርስቶስ ዝሰምዐን ተወሰና እየን ነይረን ማለት እዩ። እቲ ቀንዲ ሕመረት ናይ ወንጌል ኣይፈለጦን፣ ኣይተገልጸሉን። ፍርቂ እዩ ፈሊጡ ዘሎ። ስለዚ ብፍርቂ ምፍላጥ ምድሓን ኣይርከብን እዩ። ብፍርቂ ምፍላጥ፣ ፍርቂ ፈሊጡ ዝነብር ሰብ በቲ ፍርቂ ሲ ምልኣት ናይ ኣምላኽ ክረክብ ፈጺሙ ኣይክእልን እዩ። ምሉእ ሓቂ ክረክብ ኣለዎ ሰብ ክድሕን፣ ምሉእ ሓቂ። ስለዚ እዚ ሰብኣይ እዚ ኣይደሓነን እዩ ዝነበረ። እቲ ናይ ወንጌል ምሉእ ምልኣት እቲ ወንጌል ኣይተገልጸሉን፣ ኣይፈለጦን ነበረ። በቲ ካብ ዮሃንስ መጥመቕ ዝተምሃሮ ግና ብመንፈስ ቆይሙ፣ ሞይቁ ብዛዕባ የሱስ ክርስቶስ ይምስክር ነበረ። ኣጵሎስ ብዛዕባ መስዋእቲ ሞት በጃነት የሱስን ምቕባሩን ካብ ማእከል ምዉታት ምትንስኡን ንሰማይ ናብ የማን ኣቦ ምዕራጉን ከምኡውን መንፈስ ቅዱስ እቲ ኣካል ስላሴ ብበዓል 50 ኣብ ደቂ መዛሙርቲ የሱስ ክርስቶስ ምውራዱን ምስራት እታ ማሕበሩን ዝፈልጦ ነገር ኣይነበሮን። ኣብ ጥቕሲ 26 ከም እንዕዘቦ ግና፣ ሕጂ ኣብዛ ኤፌሶን እትበሃል ዓዲ ክምህር ከሎ ኮፍ ኢሎም ዝሰምዕዎ፣ ብመንፈስ ቅዱስ ዝተመልኡ ኣገልገልቲ ጎይታናን መድሓኒናን የሱስ ክርስቶስን ደቂ መዛሙርቱን ዝኾኑ ጵርስቅላን ኣኪላስን ዝበሃሉ ኣብኡ ኮፍ ኢሎም ሞይቁ ብመንፈስ ክሰብኽን ክምህርን ብዛዕባ የሱስ ከኣ ክዛረብን ከሎ ምስ ረኣይዎ፣ ምልኣት እቲ ወንጌል ከም ዘይረኸቦ ፈለጡ። እዚኦም እቶም ምስ ጳውሎስ ዘገልግሉ ዝነበሩ። እቲ ናይ እግዚኣብሔር ልዑላዊ ኣሰራርሓ ናይ ኣምላኽ ኣዝዩ ዘደንቕ እዩ። ንጳውሎስ ደልይዎ፣ ንኣጵሎስ እግዚኣብሔር ደልይዎ ነይሩ እዩ ማለት እዩ። ኣብ ኤፌሶን ጵርስቅላን ኣኪላስን ሃዋርያ ጳውሎስ ገዲፍዎም ንየሩሳሌም ምኻዱ ዘደንቕ እዩ። ኣብኣ ከም ዝመጽእ ኣጵሎስ እግዚኣብሔር ኣቐዲሙ ፈሊጡ ነይሩ እዩ። ስለዚ ነዞም ሰባት እዚኣቶም ኣብኡ ኣዳልዩሉ ጸኒሑ እግዚኣብሔር። ኣብቲ ጥቕሲ ውርድ ኢልና ክንሪኦ ከለና፣ ጵርስቅላን ኣኪላስን ምስ ሰምዕዎ ኸዓ፣ ኣብ ጥቕሲ 25ን 26ን ማለት እዩ፣ ኣብ 26 ጳውሎስን ኣኪላስን ምስ ሰምዕዎ ኸዓ፣ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ኣጸቢቖም ኣረድእዎ። ዘይተገልጸሉ ዝነበረ ከፈትሉ። እዚ ምሁር ሰብኣይ ብዙሕ ነገር ዝፈልጥ ሲ፣ እቲ ቀንዲ ነገር ግን ተሪፍዎ ነይሩ። እቲ ቀንዲ ነገር። ጵርስቅላን ኣኪላስን ድማ እዞም ሰዓብቲ ጎይታ ስብከት ጳውሎስ ምስ ሰምዑ፣ ስብከት ኣጵሎስ ምስ ሰምዑ፣ ኣጵሎስ ሙሉእ ትምህርቲ ወንጌል ከም ዘይተማሃረ ተረድኡ። ኣብ ኣጵሎስ ቀሪቦም ድማ ምስኦም ናብ ቤት ክኣቱ ዓደምዎ፣ ናብ ቤቶም ወሰድዎ። ከመይ ዝበሉ ሰባት እዮም እዚኦም? ኩሉ እቲ ትምህርቲ ወንጌል ጎይታናን መድሓኒናን የሱስ ክርስቶስ፣ ማለት የሱስ ስጋ ለቢሱ እተገልጸ ኣምላኽ ከም ዝኾነን ምእንቲ ሓጢኣት ዓለም ከም ዝሞተን ንጽድቂ እቶም ብኡ ዝኣምኑ ካብ ሞት ከም ዝተንስአን ናብ የማን ኣቦ ናብ ላዕሊ ከም ዝዓረገን ንህያዋንን ምዉታንን ክፈርድ ድማ ብኽብሪ ከም ዝምለስ ንኣጵሎስ ኣረድእዎ። ድሕሪ ምኽሪ ጵርስቅላን ኣኪላስን ድማ ኣጵሎስ ምሉእ ምርዳእ እቲ ወንጌል ጎይታናን መድሓኒናን የሱስ ክርስቶስ ረኸበ። ብመንፈስ ቅዱስ ተመሊኡ ድማ ብርቱዕ ኣገልጋልን ተሓላቒ እቲ ሓቂ ወንጌልን እዩ ኮይኑ። ምስቲ ዝነበሮ ፍልጠት እቲ ናይ ወንጌል ብርሃን ምስ በርሃሉ፣ ስልጡን ብጽሑፋት ዳይናማይት ዝነበረ ሰብ እዩ። ክኢላ ዘረባ እዩ፣ ሞጓቲ እዩ። ነቲ ቃል ኣምላኽ ኣጸቢቑ ዝገልጽ ሰብ እዩ ዝነበረ። እቲ ብርሃን ናይ ወንጌል ምስ በርሃሉ ኸዓ፣ ንጎይታ ምስ ተቐበለ፣ ውሉድ ኣምላኽ ምስ ኮነ ኸዓ፣ ከመይ ዝበለ ናይ እግዚኣብሔር ኣገልጋሊ እዩ ኮይኑ። ዘገርም ነገር። ብመንፈስ ቅዱስ ተመሊኡ ድማ ብርቱዕ ኣገልጋልን ተሓላቒ፣ ካብቶም ተሓለቕቲ፣ defenders of faith፣ ነቲ ሓቂ ዝከላኸል፣ ዝምጉት፣ ኣፍ ኣይሁድ ጸጥ ዘብል፣ ነቶም ክቕልስዎ ዝደልዩ፣ ነቲ ቃል ኣምላኽ ናብዚ ክጠውይዎ፣ ናብዚ ክጠውይዎ ዝደልዩ፣ ብትኽክል ነቲ ብሉይ ኪዳን ፈልጦ እዩ፣ ናይ ሓድሽ ኪዳን ምግላጽ ተገሊጹሉ ኣሎ፣ ሰጥ ዘብሎም፣ መጒቱ ዝረትዖም፣ ኣፎም ዘትሕዞም፣ ንኹሎም እቶም ነቲ ሓሶት ከዕፍርዎ ዝደልዩ፣ ነቲ ወንጌል ክጠውይዎ ዝደልዩ፣ ንየሱስ ክርስቶስ ዝደፍእዎ ዘይቅበልዎ ሰባት፣ ነቶም ኣይሁዳውያን ኣብቲ እዋንቲ ስሑል ኣገልጋሊ ኣምላኽ ኮይኑ ጸጥ የብሎም ከም ዝነበረ ኢና ንርኢ። ኣብ ጥቕሲ 28 ከምኡ ኢሉና ኣሎ። ኤፌሶን ሓዲጉ ድማ ኣጵሎስ ማለት እዩ፣ ናብ ቆሮንጦስ ክኸይድ ከም ዝደሊ ነቶም ኣሕዋት ምስ ነገሮም፣ ንሳቶም ድማ እቶም ኣብ ኤፌሶን ዝነበሩ ኣሕዋት በዓል ጵርስቅላን ኣኪላስን ኣጸናንዕዎ። ጽቡቕ፣ ጽቡቕ ኣገልግሎቱ ጀሚሩ፣ ሃዋርያዊ ኣገልግሎቱ ጀሚሩ። ጽቡቕ፣ ናብ ቆሮንቶስ ክትከይድ ደሊኻ ግርም፣ ሕራይ ኢሎም ኣተባብዕዎ። ክኸይድ ከሎ ድማ ጋሻ ስለ ዝኾነ ንቆሮንቶስ ቅድሚ ሕጂ ኸይድዎ ዘይፈልጥ፣ ኣብታ ማሕበር ቆሮንቶስ ምስ ከደ፣ "እንታዋይ እዩ እዚ?" ኢሎም ድንግርግር ከይብሎም፣ እታ ማሕበር ቆሮንቶስ ምእንቲ ክትቅበሎ፣ ኣጵሎስ መን ምዃኑን ጽውዕኡን ኣገልግሎቱን ዝገልጽ መሰነይታ ደብዳቤ ሂቦም ኣፋነውዎ። ኣብ ጥቕሲ 27 ኢና ንረኽቦ። እዚ ጥቕሲ እዚ ከምዚ ይብል፣ ናብ ኣካያ ክሓልፍ፣ ኣካያ ቆሮንቶስ እያ፣ ክሓልፍ እንተደለየ፣ እቶም ኣሕዋት ኣጸናንዕዎ፣ ነቶም ደቂ መዛሙርቲ ድማ ክቕበልዎም ጸሓፉሎም። ኣብኡ ምስ በጽሐ ኸኣ፣ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ከመይ ዝመሰለ ኣገልጋሊ እንዲዮም ረኺቦም። ንቆሮንቶስ ምስ ከደ ኸኣ፣ ንቆሮንቶስ ከኣ ጠቓሚ ሰብ፣ ብጸጋ ኣምላኽ እናገልገለ፣ ብቓል ኣምላኽ እናገልገለ፣ ነታ ማሕበር ቆሮንቶስ ከኣ ከስተኻኽላን ከዐርያን ክምህራን ከጽንዓን ጀመረ። ኣጸቢቑ የጽንዖም፣ ብጸጋ ኣምላኽ ብዙሕ ይጠቕሞም ከም ዝነበረ ጥቕሲ 28 ከኣ የሱስ ንሱ ክርስቶስ ምዃኑ ብጽሑፋት እናረኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ኣብ ቆሮንቶስ ማለት እዩ። ዘገርም ዓይነት ኣገልግሎት ከገልግል ከሎ ኢና ንርኢ። እዚ ኣጵሎስ ዝተባህለ ሰብኣይ ብቅዱሳት ጽሑፋት ብሉይ ኪዳን ኣዝዩ ስልጡን ዳይናማይት ስለ ዝነበረ፣ ንክርስቶስ ተቐቢሉ ወደ መዝሙር ጎይታ ምስ ኮነ ድማ መምህርን ተሓላቕን እቲ ሓቂ ወንጌል ጎይታናን መድሓኒናን የሱስ ክርስቶስ እዩ ኮይኑ። ብትምህርቱን ብኣገልግሎቱን ድማ ነታ ኣብ ቆሮንቶስ ዝነበረት ማሕበር ብጸጋ ክትዓብን ክትድልድልን ኣዝዩ እዩ ጠቒምዋ። ካብታ ማሕበር ወጻኢ ንዝነበሩ ንሓቅነት ወንጌል ጎይታናን መድሓኒናን የሱስ ክርስቶስ ዝጻረርዎ ዝነበሩ ኣይሁዳውያን ድማ የሱስ ንሱ ክርስቶስ ምዃኑ፣ የሱስ ንሱ ክርስቶስ፣ የሱስ ሽሙ እዩ፣ ክርስቶስ ማዕርጉ እዩ። ክርስቶስ ናይ ግሪክ ቃል እዩ፣ ቅቡእ መሲሕ ማለት እዩ። ንሱ እቲ ኣምላኽ ንምድሓን እስራኤል፣ ንምድሓን ዓለም ዝለኣኾ መድሓኒ ዓለም ከም ዝኾነ ኣጸቢቑ ይረትዖም ነበረ። የሱስ ንሱ ክርስቶስ ማለት እቲ ኣምላኽ ንምድሓኖም ዝለኣኾ መሲሕ ንሱ ምዃኑ ብጽሑፋት እናረኣየ ኣብ ቅድሚ ኩሉ ሰብ ብግሁድ ኣጸቢቑ ይረትዖም ነበረ። ኣጵሎስ ኣብ ቆሮንጦስ ብውህበት ጸጋኡ እተፈልጠ ልዑል ተቐባልነት ኣብቶም ኣሕዋት ከኣ እናረኸበ ዝኸደ ሰብኣይ እዩ። እቶም ኣብ ቆሮንጦስ ዝነበሩ ኣመንቲ በቲ ኣብ ኣጵሎስ ዝረኣይዎ ጸጋ ንኣጵሎስ ምስ እቶም ዓበይቲ ሃዋርያት ምስ እኒ ጳውሎስን ጴጥሮስን እዮም ሰሪዖሞ። ኣብ ቆሮንጦስ ዝነበሩ። ሰዓትና ኣኺላ እያ። ሓንቲ ምስ በልና፣ ብዛዕባ እዚ ምስ በልኩ፣ ሰሪዖሞ ከም ዝነበሩ ምስ ጳውሎስን ምስ ጴጥሮስን ኣብ ቀዳማይ ቆሮንጦስ ምዕራፍ 1 ንርኢ ኢና። እታ ማሕበር ቆሮንጦስ ኣብ ሰለስተ ኣርባዕተ ጉጅለ ተፈላልያ ከም ዝነበረት፣ ንሓድሕዶም ተፈላልዮም ከም ዝነበሩ እቶም ማሕበር ቆሮንጦስ ይነግረና እዩ። ምስ ተፈላለዩ ኸኣ ነናቶም ሰባት፣ ኣነ ተመሃራይ ናይ ኣጵሎስ እየ፣ ኣነ ተመሃራይ ናይ ጳውሎስ እየ፣ ኣነ ተመሃራይ ናይ ኬፋ እየ፣ ናይ ጴጥሮስ እየ እናበሉ ንሓድሕዶም ይከፋፈሉ። በቲ መንፈዓት ናይቶም መምሃራን፣ ኣጵሎስ ኣዝዩ መምህር፣ ጴጥሮስ ኣዝዩ ብጎይታ ዝተዓጥቀ መምህር፣ ጎይታ ዝለኣኾ፣ ጳውሎስ ከምኡ፣ እዞም ሰለስቲኦም ብርቱዓት ኣገልገልቲ ስለ ዝነበሩ፣ ንሰለስቲኦም ኣነ ፕሮ ደጋፊ ናይ ኣጵሎስ እየ፣ ኣነ ደጋፊ ናይ ጳውሎስ እየ፣ ኣነ ደጋፊ ናይ ኬፋ እየ፣ ኣነ ደጋፊ ናይ ክርስቶስ እየ እናበሉ ተመቓቒሎም ከም ዝነበሩ ንርኢ። እዚ እንታይ እዩ ዘርእየና? ናይ ኣጵሎስ ፕሮሚነንስ፣ I mean፣ ኣጵሎስ ኣዝዩ ብድሕሪት መጺኡስ ማዕረ እቶም ሃዋርያት እኒ ጳውሎስን ጴጥሮስን በጺሑን ማዕቢሉን ልዒሉን ከም ዝነበረ ኢና ንርኢ ማለት እዩ። እቲ ኣተሓሳስባ ናይቶም ኣመንቲ እኳ ኣዝዩ ጌጋ እንተነበረ፣ እቲ ስልጣነ፣ እቲ ጸጋ ናይ ኣጵሎስ ግን ማዕረ እቶም ዓበይቲ ሃዋርያት በጺሑ ከም ዝነበረ ኢና ንርኢ። ብርግጽ እዚ ከምዚታት ሕጂ እውን ኣሎ። ኣነ ናይ ኩስተ፣ ኣነ ናይ ከለ እናተባህለ በቶም ዘገልግሉ ኣገልገልቲ ባሮት ኣምላኽ ምዃኖም ተረሲዑ፣ ዓይንኻ ኣብ ኣምላኽ ጌርካ፣ ኣብ ክርስቶስ ጌርካ ንኣምላኽ ተገዚእካ ምንባር ተሓዲጉ፣ ንሰባት ምጥቓዕ፣ ንሰባት ምንኣድ፣ ኣነ ናይ ከለ፣ ናይ ከለ ትምህርቲ እዩ ንዓይ ዝሰማምዓኒ፣ ኣነ ብየ ዝኸይድ እናተባህለ፣ ናይ ኩሎም ክንሰምዕ ኣገዳሲ እዩ፣ ክንመርጽ እውን ኣገዳሲ እዩ፣ ጥዑይ ትምህርቲ ክንወስድ። ግን ናታቶም ሰዓብቲ ከም ዝኾንና፣ ደቂ መዛሙርቲ ናቶም ከም ዝኾን፣ ደቂ መዛሙርቲ ክርስቶስ ዘይኮነ፣ ደቂ እቶም ዘገልግሉ፣ ገሊኦም ናብ ሓሶት ዘጽድፉና፣ ገሊኦም ከምዚ ዝገብሩና፣ ገሊኦም ልብና ዘትርሩ፣ ትዕቢተኛታት ዝገብሩና፣ ገሊኦም ከምዚ። ብሓቂ ናይ ኣምላኽ ሰዓብቲ እንተኾይንና፣ ነቶም ኣገልገልቲ ባሮት ኣምላኽ ምዃኖም እናፈለጥና፣ ክብሪ ዝግብኦ ክብሪ ክንህብ፣ ንኣምላኽ ከነኽብር፣ ኣዒንትና ኣብ ክርስቶስ ክንገብር እዩ ዝግባእ። ሃዋርያ ጳውሎስ እውን ከምኡ ኢሉ እዩ ምዒድዎም ነዞም ኣብ ቆሮንቶስ ዝነበሩ። ኣብ ጥቕሲ 10 ጀሚርና እንተርኢና ኣብቲ ቀዳማይ ምዕራፍ፣ ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎ ብዛዕባኹም ሰብ ቤት ቆልኤ ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋተየ፣ ኩልኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕድ ኣለኹ ኢሉ ከይፈላለዩ ይነግሮም። ብፍላይ ኣብ ምዕራፍ 3 ምስ ከድና፣ ካብ ጥቕሲ 4፣ እቲ ሓደ ኣነስ ናይ ጳውሎስ እየ፣ ሓደ ካልእ ከኣ ኣነስ እባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮንኩምን? ጥቕሲ 6 ምስ ከድና ግን ዘገርም፣ እቲ ጸጋ ናይ ኣጵሎስ እንታይ ከም ዝኾነ ኣብኡ ተነጊሩ ኣሎ። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይስ እቲ ዘስቲ ዝዓብሱ የብሎምን። እቲ ዝተክልን እቲ ዘስትን ሓደ እዮም። ነፍሲ ወከፎም ከኣ ከከም ጻዕሩ ዓስቡ ክቕበል እዩ ኢሉ። ኣገልግሎት ናይ ጳውሎስ ምትካል፣ ኣገልግሎት ናይ ኣጵሎስ ከኣ ምስታይ፣ እቲ ፍሉይ ጸጋ እግዚኣብሔር ሂብዎም ዝነበረ ኣብኡ ገሊጽዎ ኣሎ። ኣጵሎስ ናይ ምስታይ ነገር እዩ። ናይ ምትካል ከኣ ናይ ጳውሎስ ውህበት። ውህበት ናይ ጳውሎስ ሓደሽቲ ሰባት መስኪሩ ናብ ጎይታ ክመጹ ማሕበር ክትከል ዝገብር ጸጋ ኣብኡ ይግለጽ ነይሩ። ኣብ ኣጵሎስ ከኣ ነቶም ዝመጹ ኣብ ማሕበር ኮይኖም ዝተተኽሉ ምሂሩ ስሒሉ ዘጽንዕ ማይ ዘስቲ ክዓብዩ ዝገብር ማቹር ክኾኑ ዝገብር ዘደልድል ከምኡ ዓይነት ጸጋ ከኣ ኣብ ኣጵሎስ ይግለጽ ነይሩ። ስለዚ ዝተፈላለየ ዓይነት ጸጋ እዩ እግዚኣብሔር ዝህብ። ጳውሎስ እንታይ ኢልዎም? ኣነን ኣጵሎስንሲ ንዓብስ ሰባት፣ እንታይ ንዓብስ? ዝዓብሱ የብሎምን። ዘገርም ቃል እዩ። ዝዓብስ የብሉን ክትብሎ ከለኻ ሓደ ጥቕሚ የብሉን። It's nothing። ምንም ነገር ኣይከውንን እዩ፣ ንምንም ነገር ኣይከውንን እዩ። ዝዓብሱ የብሎምን። ጳውሎስ ዝዓብሶ የብሉ፣ ኣጵሎስ ዝዓብሶ የብሉ። ንሕና ኣይኮነን፣ ንሕና ኣይኮንናን። ንሕና ዝገበርና እንተገበርናስ እግዚኣብሔር እንድሕር ዘይገይሩ ዝኸውን ነገር የለን። ንሕና ኣነ ይተክል፣ ኣጵሎስ የስቲ፣ ዘብቁልን ፍረ ዝህብን ኩሉ ዝገብር ግና ንሕና ኣይኮንናን፣ እግዚኣብሔር እዩ። ናብ ኣምላኽ ጸምቱ ኢሉ ኣዒንቶም ናብ እግዚኣብሔር ክገብሩ እዩ ምዒድዎም። ንዓብሶ ነገር የብልናን፣ ኣይንዓብስን እዮም። ዝዓብሱ የብሎምን፣ ዝጠቅም ነገር የብሎምን። እግዚኣብሔር ዝጥቀመሎም ዘሎ ኣቕሓ ክብሪ ኮይኖም እምበር ኣቑሑ እዮም። ዝጥቀመሎም ዘሎ ግና እቲ ህያው እግዚኣብሔር እዩ። መጠቀሚ እዮም፣ ባሮት እዮም። ንዕኦም ክትርእይዎምን ንዕኦም ድማ ከተጣቕዑሎምን ብዛዕባኦም ከኣ ክትዛረቡን ብዛዕባና ይብል ኣሎ ጳውሎስ፣ ኣየድልየኩም። ንሕና ምንም ንጠቕሞ ነገር ኣብ ገለ እኳ ኣይነብጽሓኩምን ኢና። ኣብ ገለ ከብጽሓኩም ዝኽእል ህያው እግዚኣብሔር እዩ። እቲ ዘፍሪ፣ እቲ ዘጠጥዕ እግዚኣብሔር እዩ። ንሕና መሳርሒ ኢና ኮይንና ዘለና። መሳርሒ እዚ ወላ ሓንቲ እንታይ ዝጠቅም ነገር ኣለዎ? እቲ ዝጥቀመሉ ሰብ እዩ ክነኣድ ዝግብኦ። ስለዚ እግዚኣብሔር እዩ ክነኣድ ዝግብኦ። እቲ ክብሪ ንኡ ክወሃብ እዩ ዝግብኦ ኢሉ ተዛሪቡ ኣሎ። ስለዚ እንታይ ንርኢ ኣለና? ኣጵሎስ ጎይታ ተቐቢሉ ከገልግል ምስ ጀመረ ብኣገልግለቱ ጸብለል ኢሉ ሃዋርያዊ ጸጋ ለቢሱ ማዕረ ጳውሎስን ኬፋን ጴጥሮስ ማለት እዩ ከም ዝበጽሐ ንርኢ ኣለና። ስለዚ ቅዱስ ሉቃስ ዛንትኡ ብዛዕባ ኣጵሎስ ከምዚ ገይሩ ምስ ኣዘንተወ ተመሊሱ ናብ ኣንጾኪያ ናይ ሶርያ ከም ዝኸደ እቲ ዛንታ ናይ ጳውሎስ ኣወንዚፍዎ ዝነበረ ተመሊሱ ናብኡ ወሲዱ ኸዓ ጳውሎስ እንታይ ከም ዝገበረ ብድሕሪኡ ከዘንትወልና ጀሚሩ ኣሎ። ድሕሪኡ ከዘንቱ ከሎ ቅዱስ ሉቃስ ዛንትኡ ብምቕጻል ናብ ሃዋርያ ጳውሎስ ናብ ኣንጾኪያ ተመልሰ። ሃዋርያ ጳውሎስ ንሓያለ መዓልታት ኣብታ ኣደ ማሕበር ዝኾነት ኣንጾኪያ ናይ ሶርያ እናገልገለ ድሕሪ ምጽናሕ ነቲ ሳልሳይ ሃዋርያዊ ጉዕዝኡ ከም ብሓድሽ ክጅምሮ ከም ተበገሰ የዘንቱ። ጳውሎስ ካብ ማሕበር ኣንጾኪያ ተፋንዩ ናብ ገላትያን ፍርግያን ተባህላ ከተማታት በብተራ እናዞረ ከም ዘገልገለ ይነግረና። ግብረ ሃዋርያት ምዕራፍ 18 ጥቕሲ 23። ድሕሪ እዚ ከምቲ ኣቐዲሙ ነቶም ኣይሁዳውያን ኣብ ኤፌሶን ዝነበሩ ቃል ተስፋ ዝሃቦም ናብ ኤፌሶን ከም ዝኸደ እዩ እቲ ቃል ዝነግረና። ኣብ ኤፌሶን ምስ በጽሐ እንታይ ከም ዝኾነ ክነግረና ከሎ፣ ሕጂ ምዕራፍ 18 ዛዚምና ናብ ምዕራፍ 19 ኣብ ኤፌሶን ሳልሳይ ጉዕዝኡ ናብ ኤፌሶን ኣቢሉ ተጓዒዙ ይኸይድ ከም ዘሎ፣ ድሕሪኡ እንታይ ከም ዝገበረ ሃዋርያ ጳውሎስ እቲ ዛንታ ተር ኣቢልና ኣብ ዝመጽእ ክንዛተየሉ ኢና። ክብሪ ንኣምላኽ ይኹን። ንሕጂ ብዚ ክኣኽለና እዩ። ሓጺር ጸሎት ጸሊና ክንፈላለ ኢና። እግዚኣብሔር ይባርኽኩም። ኣብታ ትመጽእ ግዜ ክሳዕ ዘራኽበና ደሓን ቀንዩ። ሓጺር ጸሎት። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ብቓልካ ጌርካ ስለ ዝተዛረብካና፣ ነቲ ዝተዛረብካና ቃል ከኣ ኣብ ልብና ክንስውሮ ክትድግፈና ብስም ኢየሱስ ንጽሊ። እግዚኣብሔር ኣምላኽና፣ ጻውዒትናን ሕድርናን ክሳዕ መወዳእታ ኣጽኒዕና ክንሕዝ ደግፈና። ኣብ ኩሉ ኣብቲ ዝጸዋዕካና እሙናት ኮይንና፣ ነቲ ቃል ሓቂ ከኣ ከየመሳመስና እናነገርና ክነገልግለካ፣ ብኹሉ እሙናት ኮይንና ክንርከብ፣ ኣብ ዓለም ብርሃን ክንከውን እግዚኣብሔር ክትረዳና ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና፣ ምሸትና ኩሉ ብሩኽ ግበሮ። ካብዚ ወጺእና ክንከይድ ከለና መገድና ኩሉ ንኣኻ ነማዕቆበካ። ካብ ኩሉ ክፉእ ሰውረና፣ ብደሓን ብሰላም ንቤትና ምለሰና። ቤትና ኸኣ ቤት ሰላምን ደሓንን ግበረልና። ኩሉ ክብሪ ንኣኻ። ምሸትና ባረኽ። ብስም የሱስ፣ ኣሜን። እግዚኣብሔር ይባርክ።